ክንደይ ቪድዮ ገሊፀ ኣለኹ ዝተፈላለዩ ሰባት ክህልው ይኽእሉ እዮም ክፈል ክብሉኻ ዝኽእሉ ንኣብነት ኢንካሶ ኣቲኻ ናይ ግድን ኣብ ሓፂር ግዜ ክፈሎ ኮሚታት ከመን ኣሕዋትና ዝሰደዱለይ ኣሎ ከምኡ ክኸውን ይኽእል እዩ ርግና የረጋገፀትን ከይረጋገፅካ ክትሰድድ ከለኻ ከዓኒ ኩሉ ግዜ ዩበርቫይዚንግ እንድሕር ኮይኑ ናትካ ሓላፍነት እዩ ብድሌትካ ኢኻ ሰዲድካዮ ንኽትመልሶ ብጣዕሚ ከቢድ እዩ ኣይከኣልን እዩ ከማን ነቲኦም ባንክ ምለሱለይ ክትብሎም ስለዚ ክንሰምዕ ኢና ብሓንሳብ ሞኒ ሕጂ ቅድሚኡ ከዓ ዘዝኣዘዝክዎ ምስቲ ስእልታት ትዝኣዘዝክዎ ኣብ ትሕቲኡ እቲ ዋጋ ናቱ እዩ ዝመፀኒ ነይሩ ብኹም መገንቀበት ብትሰዱድለይ ገይረ ከዓ ይሰዶ ነይረ ሕጂ ተረጋግፂ ኢኻ ትሰድድ ካሉ ኩሉ ኣብ ትሕቲኡ ዋጋ ስለ ዝኾነ